ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትዎርክ፣ ዜና ውሽጥን ወጻእን እነቕርበልኩም ጴጥሮስ መንግስ፣ ሱሌማን ዑስማን ዓብን ሊድያ ተኽለማርያምን ኢና። ብቐዳምነት ኣርእስተ ዜና። ኣብ ንኡስ ዞባ ኣዶብሓ ዝተሃንጻ ራህያታት ጸገም ዝስተ ማይ ሰብን ጥሪትን ኣብ ምቅላል ዓብዪ ኣስተዋጽኦ ይገብራ ኣለዋ። ኣብ ዞባ ማእከል ንጥፈታት ምግራብ ጽቡቕ ውጽኢት ይርከቦ ኣሎ። ኣብ ንኡስ ዞባ መንደፈራ ብኣብነታዊ ሓረስታይ ዝሰላሰል ዘሎ ንጥፈታት ሕርሻዊ ልምዓት ተሞጊሱ። ኣብ ዓሰብ ንስድራ ስውኣት ገንዘባዊ ሓገዝ ተገይሩ። ሰረት ዘርኢ ማለት ጂን ንምዕራይ ዘኽእል መሳርሒ ዝመሃዛ ክልተ ተመራመርቲ ተዓወትቲ ሽልማት ኖቤል ኬሚስትሪ 2020 ኮይነን። ቀዳማይ ሚኒስተር ኪርጊስታን ብወለንትኡ ካብ መዝነቱ ወሪዱ። ቁጽሪ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ናብ 2500 ክጎድል ምዃኑ ተገሊጹ። ኣብ ሩስያ ኣብ መኽዘን ኣጽዋር ሓደጋ ነትጒ ከም ዘጋጠመ ተቓሊሑ። ብደረጃ ዓለም ኣብ ወርሒ መስከረም 2020 ዝለዓለ መጠን ዋዒ ተመዝጊቡ። ሩስያ ልዕሊ ፍጥነት ድምጺ ክውንጨፍ ዝኽእል ክሩዝ ሚሳይል ብዓወት ከም ዝፈተነት ሓቢራ። ኣብ ሶርያ ብዝተኻየደ መጥቃዕቲ ቦምብ ብውሑድ 18 ሰባት ከም ተቐትሉ ተገሊጹ። ዓለማዊ ንግዲ ኣብ 2020 ብልዕሊ 9 ሚእታዊት ከንቆልቅል ከም ዝኽእል ተኣሚቱ። ኣብ ማዕሙቕ ውቅያኖሳትን ባሕርታትን ልዕሊ 14 ሚልዮን ቶን ፕላስቲካዊ ጓሓፍ ክህሉ ከም ዝኽእል ተሓቢሩ። ኣብ ንኡስ ዞባ ኣዶብሓ ዝተሃንጻ ራህያታት ጸገም ዝስተ ማይ ሰብን ጥሪትን ኣብ ምቅላል ዓቢ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ ኣዶብሓ ምምሕዳር ከባቢ ኣዶብሓ ንኡሽ ዝተሃንጻ ክልተ ራህያታት ሎሚ ዓመት ብዝነበረ ጽቡቕ ክራማት እኹል ማይ ስለ ዘዋህለላ ጸገም ዝስተ ማይ ሰብን ጥሪትን ኣብ ምቅላል ዓቢ ኣስተዋጽኦ ይገብራ ኣለዋ። በቲ ኩነታት ዝተተባብዑ ነበርቲ ብድበት ከይመልኣ ማይ ኩዖታትን ኣብ ምፍዋስ ዘተኮረ ኣድማዒ ንጥፈታት ምዕቃብ ማይን ሓመድን የካይዱ ከም ዘለዉ ኣመሓዳሪ ናይቲ ንኡስ ዞባ ኣቶ መሓመድ ዑመር ድራር ሓቢሮም። ነበርቲ ብወገኖም ንነፍሶምን ጥሪቶምን ማይ ንምርካብ ነዊሕ ሰዓታት ይጓዓዙ ምንባሮም ብምዝካር፣ ኣብዚ እዋን እዚ ግና ሳላ ዘን ራህያታት መስተርሆ ከም ዝረኸቡ ብምጥቃስ፣ ውሕስነተን ንምርግጋጽን ትሕዝቶ ማየን ንምህብታምን ዓጸፋ ክሰርሑ ምዃኖም ኣረጋጊጾም። ዞባ ኣዶብሓ ኣብ ሽዱሽተ ምምሕዳራት ከባቢ ዝጥርነፍ ልዕሊ 16,000 ህዝቢ ይነብሮ። ኣብ ዞባ ማእከል ንጥፈታት ምግራብ ጽቡቕ ውጽኢት ይርከቦ ኣሎ። ኣብ ዞባ ማእከል ኣብ ዝሓለፈ 26 ዓመታት ብውልቂ፣ ብኮምን ብወፍሪ ክረምታዊ ልምዓትን ብዝተሰላሰለ መደባት ምግራብ ልዕሊ 10,000 ሄክታር ዝሽፍን ኣግራብ ከም ዝተተኽለን ከም ዝለምዐን ተገሊጹ። ኣብ ክፍሊ ሕርሻን መሬትን ዞባ ማእከል ክኢላ ምግራብ ኣቶ ኪዳነ ተኽለ ነዚ ዝገለጸ፣ መንእሰያትን ተማሃሮን ዝርከብዎም ነበርቲ ሃዘጋ ብ6 ጥቅምቲ ናይ ምግራብ ወፈራ ኣብ ዘካየድሉ ኣጋጣሚ እዩ። ምግራብ ምስ ስነ ህይወታዊ ብዙሕነት ብሓፈሻ፣ ምስ ህይወት ወዲ ሰብ ድማ ብፍላይ ቀጥታዊ ምትእስሳር ከም ዘለዎ ዝሓበረ ኣቶ ኪዳነ፣ ነበርቲ ሃዘጋ ንዝወሰድዎ ተበግሶ ብምምጓስ፣ ክሳብ ዝጸድቕን ዝዓብን ግቡእ ምክትታልን ክንክንን ክገብርሉ ኣዘኻኺሮም። ኣብ ዝሓለፈ ዓመት ኣብ ንኡስ ዞባ በሪኽ ዓድታት ጸዓዘጋ፣ ዓዲ ቆንጺ፣ ዓዲ ያዕቆብ፣ ሃዘጋን ዓዲ ቢደልን ኣብ 2750 ሄክታር ብዝተኻየደ ንጥፈታት ምዝላይን ምስራሕ ከትርታትን ዝተተኽለ ኣግራብ ከም ዝጸደቐን ኣብ ጽቡቕ ደረጃ ከም ዝበጽሐን ዝሓበረ ኣቶ ኪዳነ፣ ገረብ ምትካል ከም ባህሊ ሰሪጹ ብሰፊሑ ክቕጽል ከም ዝግባእ ኣዘኻኺሮም። ኣወሃሃድቲ ናይቲ ኣብ ሃዘጋ ዝተኻየደ መደብ ምግራብ ኣብ ዝሃብዎ ሓበሬታ፣ እቲ ዝዓምዎ ዕዮ ኣካል ናይቲ ኣብ ምዝርጋሕ መስመራት ኤሌክትሪክን ማይን፣ ከምኡ እውን ምትእትታው መጎጎ ኣድሓነትን ምስራሕ ሽታ ኣልቦ ዓይኒ ምድርን ዘካይድዎ ዕዉት ስራሕ ከም ዝኾነ ገሊጾም። ኣብ ንኡስ ዞባ መንደፈራ ብኣብነታዊ ሓረስታይ ዝሰላሰል ዘሎ ንጥፈታት ሕርሻዊ ልምዓት ተሞጒሱ። ኣብ ዓዲ መንጎንቲ ንኡስ ዞባ መንደፈራ ዓዲ ቅርሰት ተባሂሉ ኣብ ዝፍለጥ ከባቢ ብኣብነታዊ ሓረስታይ መንግስተኣብ ሃብተሚካኤል ዝሰላሰል ዘሎ ሕርሻዊ ልምዓት ብሞያውያንን ነበርትን ተሞጒሱ። እቲ ብሓያል ጻዕሪ ተደላዲሉ ናብ ናይ ልምዓት ቦታ ዝተለወጠ ጎቦ መርኣያ ሓያል ጻዕርን ናይ ምግባር ድሌትን ምዃኑ ዝሓበረ ኣብ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮነን ፍስሃየ፣ ሓረስታይ መንግስተኣብ ብዘካየዶ ውልቃዊ ጻዕሪ 1.5 ሄክታር መሬት መድሚዱን ደኲዑን ናብ ፍርያት መሬት ቀይሩ ጀራዲን የልምዓሉ ከም ዘሎ ገሊጹ። ኣብ ልምዓት ጀራዲን ናይ 35 ዓመታት ተመክሮ ከም ዘለዎ ዝሓበረ ሓረስታይ መንግስተኣብ ሃብተሚካኤል ብወገኑ፣ ንውህሉል ተመክሮኡን ካብ ክኢላታት ሕርሻ ዝረኸቦ ደገፍን ኣወሃሂዱ፣ ነቲ ካብ ጥቕሚ ወጻኢ ዝነበረ ጎቦ ናብ ናይ ልምዓት ቦታ ከም ዝለወጦ ሓቢሩ። ኣብ ርእሲ እቲ ናይ ልምዓት ጀራዲን ንጥፈታት፣ ኣብ ምርባሕ ናይ ጸባ ከብትን ንህብን ከምኡ እውን ምግራብ ከም ዝነጥፍ ዝገለጸ ኣብነታዊ ሓረስታይ መንግስተኣብ፣ ኣብ ባይታ ዘዕግብ ውጽኢት ይረኽበሉ ብምህላዉ፣ ብዝሰፍሐ ንምቕጻሉ ተተባቢዑ ከም ዘሎ ኣብሪሁ። ኣብቲ ንኡስ ዞባ ብርክት ዝበሉ ብኣብነት ዝጥቀሱ ሓረስቶት ከም ዘለዉ ዝሓበረ ሓላፊ ቁጠባዊ ልምዓት ኣቶ ማእከለ ተስፋሚካኤል ብግዲኡ፣ ነዞም ብኣብነት ዝጥቀሱ ሓረስቶት ናብ ዝለዓለ ደረጃ ንምብጻሕ ሚኒስትሪ ሕርሻን ምምሕዳር እቲ ንኡስ ዞባን ኣድህቦ ሂቦም ዝሰርሕሉ ዘለዉ ምዃኑ ገሊጹ። ኣብ ከተማ ዓሰብ ንስድራ ስዉኣት ገንዘባዊ ሓገዝ ተገይሩ። ኣባላት ውዳበ ጨንፈር ሰራሕተኛታት መንእሰያት ሃማመተኤ ዞባ ደቡባዊ ቀይሕ ባሕሪ ን15 ስድራ ስዉኣት ገንዘባዊ ሓገዝ ገይሮም። ምንባይ ስድራ ስዉኣት ንመንግስቲ ጥራይ ዝግደፍ ዕማም ኣይኮነን ዝበለ ሓላፊ ጨንፈር ሃማመተኤ ኣብቲ ዞባ መንእሰይ ዑስማን ዓብዱልቃድር፣ ኣባላት ውዳበ ሰራሕተኛታት መንእሰያት ሓላፍነት ምንባይ 15 ስድራ ስዉኣት ንሓደ ዓመት ብምውሳድ፣ ወርሓዊ ካብ ደሞዞም ኣዋጺኦም ንነፍሲ ወከፍ ስድራ ንዝገብርዎ ዘለዉ ናይ 500 ናቕፋ ደገፍ ብምምጓስ፣ ካልኦት ኣካላት ክስዕብዎ ኣዘኻኺሩ። እቲ ነተን ስድራ ቤታት ዝግበር ሓገዝ ኣብ ገንዘብ ጥራይ ዝተሓጽረ ከም ዘይኮነ ዝሓበሩ እቶም መንእሰያት፣ ኣብ ዕለታዊ ህይወተን ደገፍ ኣብ ዘድልየን እውን ተዋሳእቲ ከም ዝኾኑ ኣረጋጊጾም። ኣባላት ውዳበ ጨንፈር ሰራሕተኛታት መንእሰያት ሃማመተኤ ዞባ ደቡባዊ ቀይሕ ባሕሪ፣ ሓላፍነት ምንባይ ስድራ ስዉኣት ወሲዶም ኣብ ሰሰለስተ ወርሒ ብስሩዕ ገንዘባዊ ኣበርክቶ ዝገብሩ ዘለዉ ሎሚ ዓመት ንሳልሳይ ግዜኦም እዩ። እዚ ከምዚ ኢሉ እንከሎ፣ ኣብ ውሽጥን ወጻእን ዝነብሩ ዜጋታት ኣብ ዞባ ማእከል ንኡስ ዞባታት ፓራዲዞ፣ ጎዳይፍን በሪኽን ንዝነብሩ ጽጉማት ወገናት ገንዘባዊ ሓገዝ ገይሮም። በዚ መሰረት፣ ኣብ ዓዲ ሰግዶ ን460 ጽጉማት ስድራ ቤታት ነበርቲ ምምሕዳራት ከባቢ ዓዲ ሰግዶ ንኡስ ዞባ ፓራዲዞ ንነፍሲ ወከፈን 500 ናቕፋ ብድምር 230,000 ናቕፋ ከከፋፍል እንከሎ፣ ኣብ ኣሜሪካ ዝነብሩ መተዓብይቲ ጎዳይፍ ብተመሳሳሊ ን60 ጽጉማት ወገናት ንነፍሲ ወከፎም 1,000 ናቕፋ ብጠቕላላ 60,000 ናቕፋ ወፍዮም። ኣብ ንኡስ ዞባ በሪኽ እውን ኣብ ጸዓዘጋ 331,500 ናቕፋ ብምምሕዳራት ከባቢ ንዝተጸንዑ 595 ጽጉማት ክመቓራሕ እንከሎ፣ ኣብ ምምሕዳር ከባቢ ወክድባ ብተመሳሳሊ 541,000 ናቕፋ ን578 ጽጉማት ስድራ ቤታት ተኸፋፊሉ። ኣብ ዓዲ ቢደል ድማ ልዕሊ 198,000 ናቕፋ ን171 ጽጉማት ስድራ ቤታት ተዓዲሉ። ናብ ዜና ወጻኢ ምስ ንሰግር፣ ሰረት ዘርኢ ማለት ጂን ንምዕራይ ዘኽእል መሳርሒ ዝመሃዛ ክልተ ተመራመርቲ ተዓወትቲ ሽልማት ኖበል ኬሚስትሪ 2020 ኮይነን። ተመራመርቲ ኢማኑኤል ቻፐርተርን ጀኒፈር ዶውናን ኣብ ቴክኖሎጂ ምዕራይ ሰረት ዘርኢ ብዝገበርዎ ኣበርክቶ ሽልማት ዓውዲ ኬሚስትሪ ዝተማቐላ ፈላሞት ተመራመርቲ ኮይነን ኣለዋ። እቲ መቐስ ሰረት ዘርኢ ማለት ጀነቲክ ሲዘርስ ዝብል ስም ዘለዎ ምህዞ ኣብ ናይ ህይወታውያን መፈጠር ማለት DNA ኣድላይ ምትዕርራይ ንምግባር ዘኽእል እዩ። እዘን ተመራመርቲ ነቲ ዝወሃበን ሽልማት 10 ሚልዮን ክሮነር ማለት 1 ሚልዮን ዶላር ክማቐልኦ እየን። ፕሮፌሰር ኢማኑኤል ነቲ ዜና ምስ ሰምዐት ኣዝያ ከም ዝተሓጎሰት ብምግላጽ፣ መጀመርታ ክትሰምዖ ብጣዕሚ ዘገርም እዩ። ናይ ብሓቂ ኣይመስለካን፣ ግን ድማ ሓቂ እዩ ክትብል ገሊጻ። ፕሮፌሰር ቻርፐንተር ብወገና፣ ብፍላይ ብመንገዲ ሳይንስ ክጓዓዛ ድሌት ንዘለወን መንእሰያት ደቂ ኣንስትዮ ኣወንታዊ ትርጉም ከም ዝህልዎን ኣብ ሳይንስ ዘለዋ ደቂ ኣንስትዮ ብዘካይድኦ መጽናዕትታት ኣበርክቶ ክገብራ ከም ዝኽእላ ከም ዘርኢ ተስፋ እገብር ኢላ። DNA ኣብ ዝደለኻዮ ቦታ ክትቆርጽ ምኽኣል ኣብ ሳይንስ ህይወታውያን መሰረታዊ ለውጢ ከም ዘምጽእ ተመራመርቲ ይገልጹ። በዚ ተረኺቡ ዘሎ ጂን ናይ ምእራም ብቕዓት ጀኔቲካዊ ሕማማት ምሕካም ተኻኢሉ ከም ዘሎ እዩ ዝግለጽ። እዘን ተመራመርቲ እቲ ኣብ 2012 ዝረኸብኦ ጀኔቲካዊ መቐዝ ኣብ ብዙሕ ጥቕምታት እዩ ዝውዕል ዘሎ። ምርካብ ሓደስቲ መሐከሚታት መንሽሮ ሓዊስካ ኣብ ካልኦት ምህዞታት እውን ኣበርክቶ ይገብር ኣሎ። እቲ ቴክኖሎጂ ብዘርኢ ዝመሓላለፉ ሕማማት ንምሕካምን ምድሓንን እውን ዓቢ ተስፋ ተገይሩሉ ኣሎ። እንተኾነ፣ እዚ ምዕራይ ጂን ስግኣት ዘሕደረሎም ሰባት ኣይተሳእኑን። ጂኖም ወይ መፈጠሮም ዝተኣረመ ቆልዑ እንተተወሊዶምን ኣብ ዝቕጽል ወለዶ ዝተፈለየ ኣቋውማ ዘለዎም ሰባት ክፍጠሩ ከም ዝኽእሉ ነዚ ተበጺሑ ዘሎ ምርምራዊ ውጽኢት ዝቃወሙ ካልኦት ተመራመርቲ የገንዝቡ። ኣብ ዝሓለፈ ዓመት ፈላሚ እርማት ጂን ዝተገብረሉ ቆልዓ ከም ዝውለድ ዝገበረ ቻይናዊ ዶክተር ናይ 3 ዓመት ማእሰርቲ ከም ዝተፈርደ ይፍለጥ። ቀዳማይ ሚኒስተር ኪርጊስታን ኩባትቤክ ብራኖቭ ብወለንትኡ ካብ መዝነቱ ወሪዱ። እቲ ቀዳማይ ሚኒስተር ስልጣኑ ዝለቐቐ ኮሚሽን ምርጫ ኪርጊስታን ኣብ ዝሓለፈ ሰንበት ንዝተኻየደ ውጽኢት ምርጫ ባይቶ ምጥፍፋእ ነይርዎ ብምባል ውዱቕ ስለ ዝገበሮ እዩ። ኣብ ዝሓለፈ መዓልታት ዜጋታት እታ ሃገር ነቲ ውጽኢት ምርጫ ብምቅዋም ኣብ ዘካየድዎ ሰልፊ ምስ ሓይልታት ጸጥታ ከም ዝተጋጨዉ ማዕከናት ዜና ይገልጻ። ባይቶ እታ ሃገር ነቲ ቀዳማይ ሚኒስተር ዝትክእ ሓድሽ ቀዳማይ ሚኒስተር መሪጹ ኣሎ። ቁጽሪ ናይቲ ኣብ ኣፍጋኒስታን ተወፊሩ ዘሎ ሰራዊት ኣሜሪካ ናብ 2500 ክጎድል ምዃኑ ኣማኻሪ ሃገራዊ ጸጥታ ሮበርት ኦብሬን ኣፍሊጡ። እዚ ኣብ ፈለማ 2021 ክትግበር ተወጢኑ ዘሎ መደብ ኣካል ናይቲ ኣብ ዝሓለፈ ወርሒ ለካቲት ኣብ መንጎ ምምሕዳር ፕሬዚደንት ዶናልድ ትራምፕን ጉጅለ ጣሊባንን ዝተኸተመ ስምምዕ ሰላም ምዃኑ ሮበርት ኦብሬን ገሊጹ ኣሎ። ብመሰረት ስምምዕ ጣሊባን ኣንጻር ዒላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ከቋርጾ፣ ኣሜሪካ ድማ ኣብታ ሃገር ኣዋፊራቶ ዘላ ሰራዊት ዝመጽእ ዓመት ክትስሕቦ እያ። ፕሬዚደንት ትራምፕ ኣብ ኣፍጋኒስታን ተዋፊሩ ዘሎ ሰራዊት ሃገሩ ክሳብ መወዳእታ ናይዚ ዓመት እዚ ናብ ኣስታት 4000 ክወርድ ከም ዝኽእል ኣቐዲሙ ምእማቱ ይዝከር። ይኹን እምበር ናይ መወዳእታ ምስሓብ ሰራዊት ኣሜሪካ ኣብ ኩነታት ጸጥታ ኣፍጋኒስታን ከም ዝምርኮስ ገለ ሰብ መዚ ኣሜሪካ ክገልጹ ጸኒሖም ኣለዉ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ካብ 2001 ኣብ ኣፍጋኒስታን ወተሃደራዊ ምትእትታው ይገብር ከም ዘሎ ይፍለጥ። ትማሊ 7 ጥቅምቲ ኣብ ማእከላይ ሸነኽ ሩስያ ኣብ መኽዘን ኣጽዋር ሓያል ምንባሩ ዝተገልጸ ሓደጋ ነትጒ ከም ዘጋጠመ ማዕከናት ዜና ኣቃሊሐን። ጠንቂ ናይቲ ነትጒ ኣብቲ ከባቢ ዝተኸስተ ሓደጋ ባርዕ መሮር ምንባሩ እዮም ሰብ መዚ ሩስያ ሓቢሮም ዘለዉ። ብሰንኪ እቲ ሓደጋ ብውሕዱ ሓሙሽተ ሰባት ከም ዝቖሰሉን ልዕሊ 2300 ነበርቲ ካብቲ ከባቢ ክግዕዙ ከም እተገደዱን ተገሊጹ። እቲ ሓደጋ ኣብ ትሕቲ ቁጽጽር እኳ እንተወዓለ፣ ዳግማይ ክኽሰት ዝኽእል ተመሳሳሊ ሓደጋ ሰብኣዊ ክሳራ ከየውርድ ግና ስግኣት ፈጢሩ ኣሎ። ኣብቲ መኽዘን 75000 ቶን ኣጽዋር ከም ዘሎ እዩ ዝሕበር። ኣብ ሩስያ ከምዚ ዓይነት ሓደጋ ክኽሰት ናይ ፈለማ ከም ዘይኮነ ጸብጻባት ይጠቕሱ። ብደረጃ ዓለም ኣብ ወርሒ መስከረም 2020 ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ዝለዓለ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ብመሰረቶም ጸብጻባት ኣብ ወርሒ መስከረም ናይዚ ዓመት እዚ ዝተመዝገበ ዋዒ ካብቲ ናይ ዝሓለፈ ዓመት ብ0.05 ዲግሪ ሴንቲግሬድ ወሰኽ ኣርእዩ ኣሎ። ብሰንኪ እዚ ክስተት እዚ ኩምራታት በረድ ኣርክቲክ ሕልፊ ካልኦት ኣዋርሕ ክመኩ ከም ተራእዩ፣ ማዕረ ማዕሪኡ ድማ መጠን ምልኣት ባሕርታት ከም ዝወሰኸ ተገሊጹ። ኣብ ዝሓለፈ ወርሒ መስከረም ኣብ ከባቢታት ካሊፎርኒያ ልዕሊ 54 ዲግሪ ሴንቲግሬድ መጠን ዋዒ ከም ተመዝገበ ዝሕብሩ ጸብጻባት ሜትሮሎጂ፣ ብደረጃ ዓለም ኣቐዲሙ ካብ ዝተመዝገበ ዝለዓለ ተባሂሉ ምንባሩ የረድኡ። ጠንቂ እዚ በብዓመቱ እናለዓለ ዝመጽእ ዘሎ መጠን ዋዒ ንጥፈታት ደቂ ሰብ ዘስዓቦ ምልውዋጥ ኪለማ ምዃኑ ክኢላታት ይጠቕሱ። ኣብ ዝተፈላለየ ክፋላት ዓለም ዝኽሰት ዘሎ ሓደጋታት ባርዕን ዕልቕልቕን ሳዕቤናት ናይቲ ተርእዮ ምዃኑ እዩ ዝግለጽ። ሩስያ ትማሊ 7 ጥቅምቲ ልዕሊ ፍጥነት ድምጺ ክውንጨፍ ዝኽእል ክሩዝ ሚሳይል ብዓወት ከም ዝፈተነት ሓቢራ። እዚ ካብ ባሕሪ ዝተፈተነ ሚሳይል ወታደራዊ ዓቕሚ ሩስያ ብሓፈሻ፣ ሓይሊ ባሕራ ድማ ብፍላይ ኣብ ምጉልባት ተርኡ ልዑል ምዃኑ ላዕለዎት ሰብ መዚ እታ ሃገር ገሊጾም። ወታደራዊ ዓቕማ ንምድንፋዕ ክትሰርሕ ዝጸንሐት ሩስያ ዝሓለፈ ዓመት እውን ተመሳሳሊ ሚሳይል ከም ዝፈተነት ጸብጻባት የረድኡ። ወታደራዊ ገስጋስ ሩስያ ብዕቱብ ትከታተሎ ዘላ ኣሜሪካ እውን ኣብ ዝሓለፈ ቀረባ ግዜ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ፈቲና ምንባራ ይዝከር። ሩስያን ኣሜሪካን ምፍራይ ናይ ማእከላይ ርሕቀት ሚሳይል ዝገትእ ኣብ 1987 ዝኸተምኦ ውዕል ዝሓለፈ ዓመት ድሕሪ ምፍራሱ፣ ክልቲኤን ሃገራት ኣብ ምምዕባል ዘመናዊ ኣጽዋር ተጸሚደን ምህላወን ይፍለጥ። እቲ ኣብ እዋን መሪሕነት ሚኻኤል ጎርባቾቭን ሮናልድ ሬገንን ዝተኸተመ ውዕል፣ ክልቲኤን ሃገራት ካብ 500 ክሳብ 5500 ኪሎ ሜትር ዝውንጨፍ ሚሳይል ከየማዕብላ ዝኽልክል እዩ ነይሩ። ብ6 ጥቅምቲ ኣብ ሰሜናዊ ምዕራብ ሶርያ ብዝተኻየደ መጥቃዕቲ ቦምብ ብውሕዱ 18 ሰባት ከም ተቐትሉ ካብቲ ቦታ ዝተፈነወ ዜና ሓቢሩ። በቲ ኣብ ትሕቲ ቁጽጽር ሰራዊት ቱርኪ ኣብ እትርከብ ከተማ ኣልባብ ዝተፈጸመ መጥቃዕቲ ህሱያት ዝርከቦም ኣስታት 80 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ሲቪላዊ ድሕነት ሶርያ ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ሶርያ ኣብ 2011 ብዝተወልዐ ግዳማዊ ምትእትታው ብዝጠንቁ ወተሃደራዊ ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ከም ተመዛበሉን ጸብጻባት ውድብ ሕቡራት ሃገራት የረድእ። ዓለማዊ ንግዲ ኣብ 2020 ብልዕሊ 9 ሚእታዊት ከንቆልቁል ከም ዝኽእል ውድብ ንግዲ ዓለም ኣሚቱ። ገና ብልዑል ናህሪ ዝላባዕ ዘሎ ኮሮና ቫይረስ ጠንቅቲ ንግዳዊ ምንቁልቋል ምዃኑ እቲ ውድብ ኣብ ናይዚ ቅንያት እዚ ጸብጻቡ ኣስፊርዎ ኣሎ። እቲ ለበዳ እንተተገቲኡ መጠን ንግዲ ዓለም ኣብ 2021 ብልዕሊ 5 ሚእታዊት ክዓቢ ተኽእሎ ከም ዘሎ እዩ ዝእመት። ብሰንኪ ኮሮና ቫይረስ ኣብ ቁጠባ ዓለም ኣብ ዝሓለፈ 70 ዓመታት ካብ ዝተራእየ ጸገም ዝዓበየ ምንቁልቋል ከም እተኸሰተ ክኢላታት ክገልጹ ጸኒሖም እዮም። ኣብ ማዕሙቕ ውቅያኖሳትን ባሕርታትን ብገምጋም ልዕሊ 14 ሚልዮን ቶን ፕላስቲካዊ ጓሓፍ ክህሉ ከም ዝኽእል ሓድሽ ኣከባብያዊ መጽናዕቲ ኣሚቱ። ብመሰረት እቲ ኣብ ኣውስትራልያ ዝተኻየደ መጽናዕቲ፣ እቲ ኣብ ማያዊ ኣካላት ዘሎ ጓሓፍ ዕጽፊ ናይቲ ኣብ መሬት ዘሎ ምዃኑ ተፈሊጡ። መጠን ተጠቃምነት ፕላስቲክ ብሓፈሻ፣ ፌስታል ድማ ብፍላይ እናዓበየ ይመጽእ ብምህላዉ፣ ብከላ ውቅያኖሳትን ባሕርታትን ኣብ ቀረባ ግዜ ብዕጽፊ ክዛይድ ከም ዝኽእል ኣብቲ መጽናዕቲ ተጠቒሱ ኣሎ። ተጠቃምነት ፌስታል ንምግታእ ኣብ ዝተፈላለያ ሃገራት ዝተኣታተወ ሕጋጋት ተግባራውነቱ ከምቲ ዝድለ ኣድማዒ ከም ዘይኮነ እዩ ዝጥቀስ። ብሰንኪ እቲ ኣብ ማዕሙቕ ማያዊ ኣካላት ዝኽሰት ዘሎ ብከላ፣ ኣብ ማይ ዝነብሩ ህይወታውያን ኣብ ዝመጽእ ቀረባ ዓመታት ሓደጋ ምጽናት ከንጸላልዎም ከም ዝኽእል ስግኣት ኣሎ።